ሰላም፣ ከመይ ቀኒኹም ሰማዕትን ተዓዘብትን? ናይ ሎሚ ሓንቲ ዛንታ ብትግርኛ ቀያሕ ቆቢዓ ትብል፣ ብሽወደን ቋንቋ ኸኣ ሬድ ሉቫን ትብል ዛንታ ሒዘልኩም እየ ቀሪበ። ጸሓፊት ናይታ ዛንታ ምንያ ጸጋይ ኮይና፣ ኣንባቢ ኣነ ባዕለይ ሮቤል ዮሃንስ ኮይነ ከቕርበልኩም እየ። ሰናይ ምክትታል። ቀያሕ ቆቢዓ። ኣብ ሓንቲ ንእሽቶ ዓዲ ሓደ ስድራ ቤት ነበሩ። እዞም ስድራ ቤት ሓንቲ ንእሽቶ ጓል ነበረቶም። ነዛ ጓል ኩሉ ሰብ ይፈትዋ ነበረ። ሓንቲ መዓልቲ ዓባያ ሓንቲ ካቦት ሰፈየትላ። እታ ካቦት ቆቢዕ ነበራ፣ ሕብራ ኸኣ ቀይሕ ነበረ። እታ ቖልዓ ነታ ካቦት ብዙሕ ፈተወታ። ኩሉ ግዜ ኸኣ ትኽደና ነበረት። ኩሉ ሰብ ቀያሕ ቆቢዓ ኢሉ ክጽውዓ ጀመረ። ሓደ መዓልቲ ቀያሕ ቆቢዓ ኣብ ደገ ትጻወት ነበረት። ደሓር ኣዲኣ ጸውዓታ። "ንዒ ቀያሕ ቆቢዓ ጓለይ፣ ዓባይኪ ተጸሊእዋ ኣሎ፣ መግቢ ኣብጽሕላ" በለታ። ቀያሕ ቆቢዓ ንዓባያ ብዙሕ እያ ትፈትዋ ነይራ። ኣዲኣ ከምኡ ምስ በለታ ብዙሕ ተሓጎሰት። ቀልጢፋ ካቦታ ተኸድነት፣ ነታ ዘንቢላ ተሰከመታ። ነዲኣ "ደሓን ወዓሊ" በለታ። ኣዲኣ "ተጠንቂቕኪ ኺዲ እዛ ጓለይ፣ ናብ ካልእ ከይተላግሲ፣ ምስ ዘይትፈልጥዮ ሰብ ከይተዕልሊ" በለታ። ቀያሕ ቆቢዓ "ሕራይ ኣደይ" በለት። መንገዳ ኸኣ ጀመረት። ቀያሕ ቆቢዓ መንገዳ ቀጸለት። ክትከይድ ከላ ተኹላ ተሓቢኡ ረኣያ። ክበልዓ ደለየ። ግን "ጠምየ ዘለኹ፣ እዚኣ ኣይተጽግበንን እያ። ቅድም ናበይ ከም ትኸይድ ዘላ ክሓታ፣ ደሓር ክበልዓ እየ" በለ። ተኹላ ናብኣ ቅርብ ኢሉ፣ "ጽብቕቲ ቖልዓ፣ ናበይ ትኸዲ ኣለኺ?" በላ። ቀያሕ ቆቢዓ፣ "ዓባየይ ተጸሊእዋ ኣሎ፣ መግቢ ከብጽሓላ እኸይድ ኣለኹ" በለቶ። ሽዑ ተኹላ ካልእ መግቢ ረኺበ ኢሉ ተሓጎሰ። "ዓባይኪ ደኣ ኣበይ ገዝኣ?" ኢሉ ሓተታ። ንሳ ኸኣ ዓባያ ኣበይ ከም ትነብር ሓበረቶ። "እሞ ካብዚ ጽቡቕ ዕምባባታት ደኣ ዘይትማልእላ?" በላ። "እዋይ፣ ሓቅኻ" በለቶ። ቀያሕ ቆቢዓ ዕምባባታት ክትቅንጥብ ኣላገሰት። ተኹላ ኣብኡ ገደፋ፣ ጎዩ ድማ ከደ። ተኹላ ነታ ገዛ ደልዩ ረኸባ። ሰብ ከይሪኦ እናተጠንቀቐ ናብቲ ማዕጾ ቀረበ። ዓባያ ንቀያሕ ቆቢዓ ኣብ ዓራት ተጋዲማ ነበረት። ተኹላ ኳሕ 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 ኣበለ። ንሳ ኸኣ ቀያሕ ቆቢዓ ዝኳሕኩሐት መሰላ። "እተዊ እዛ ጓለይ፣ ማዕጾ ክፉት እዩ ዘሎ" በለት። ተኹላ ማዕጾ ከፊቱ ኣተወ። እታ ዓባይ ሰበይቲ ኣዝያ ሰንበደት። ተኹላ ጠምዩ ስለ ዝነበረ ከይሓየኸ ውሕጥ ኣበላ። ሽዑ ክዳና ተኸዲኑ ኣብ ዓራታ ተጋደመ። ቀያሕ ቆቢዓ ዕምባባታት ክትቅንጥብ ደንጎየት። ናብ እንዳ ዓባያ ድማ በጽሐት። ነቲ ማዕጾ ኳሕ ኳሕ ኣበለቶ። ተኹላ ኣብ ውሽጢ ኮይኑ፣ "እተዊ፣ ማዕጾ ክፉት እዩ" በላ። ቀያሕ ቆቢዓ ማዕጾ ከፊታ ኣተወት። ቀያሕ ቆቢዓ ፍልይ ዝበለ ድምጺ ምስ ሰምዐት፣ "እዋይ ዓባየይ፣ ድምጽኺ ከም ገለ ኮይኑ፣ ናይ ብሓቂ ተጸሊኡኪ ኣሎ። በሊ፣ ዕምባባን ምግብን ኣምጺኤልኪ ኣለኹ" በለታ። ተኹላ፣ እወ እዛ ጓለይ፣ ሓሚመ ኣለኹ። ንዒ ኣብ ጥቓይ ቅረቢ። በላ። ቀያሕ ቆቢዓ ነተን ዕምባባታት ኣብ ባዞ ኣቐመጠተን። ደሓር ናብ ዓባያ ቁሊሕ በለት። ምስ ረኣየታ ገረማ። ንዓባያ ክትሓታ ጀመረት። ዓባይ፣ እንታይ ኮይኑ እዝንኺ ነዊሑ? ምእንቲ ጽቡቕ ገይረ ክሰምዓኪ። እንታይ ኮይኑ ዓይንኺ ገዚፉ? ምእንቲ ጽቡቕ ገይረ ክርእየኪ። እንታይ ኮይኑ ኣፍኪ ገፊሑ? ምእንቲ ኩልስ ከብለኪ በላ። ተኹላ ካብ ዓራት ዘሊሉ መጻ። ቀያሕ ቆቢዓ ክትሃድም ፈተነት። ግን ወዮ ተኹላ ኣርኪቡ ከይሓየኸ ውሕጥ ኣበላ። ተኹላ ንኽልቲኤን ምስ ወሓጠን ጸገበ። ተኸዲንዎ ዝነበረ ክዳን ኣውጺኡ በጥ ኢሉ ደቀሰ። ደሓር ዓው ኢሉ ክሕርንኽ ጀመረ። ሽዑ በቲ ጥቕኡ ዝሓልፍ ዝነበረ ሃዳናይ ሰምዖ። እቲ ሃዳናይ፣ "መን እዩ ክንድዚ ዓው ኢሉ ዝሕርንኽ?" በለ። ቀስ ኢሉ ናብቲ ገዛ ኣተወ። እንተ ረኣየስ ተኹላ ደቂሱ፣ ከብዱ ኸኣ ተተርቢባ። ብውሽጢ ገለ ፈለኽ ፈለኽ ዝብል ነበረ። እቲ ሃዳናይ፣ "እህ፣ እዚ ነዛ ዓባይ ሰበይቲ ውሒጥዋ ኣሎ" በለ። ወዮ ሃዳናይ መቐስ ኣምጽአ። ንተኹላ ከብዱ ቀደዶ። ቅድም ቀያሕ ቆቢዓ ቦሎኽ ኢላ ወጸት። ደሓር ድማ ዓባያ ወጸት። እዋይ ተመስገን! ዓቕልና ጸቢብና ጸኒሑ። ክንደይ ከ ይጨኑ? ደሓን እቶ ኣድሒንካና። የቐንየልና፣ የቐንየልና፣ የቐንየልና በልኦ። ደሓር ኩሎም ኣእማን ኣምጽኡ። ንተኹላ ከብዱ እምኒ መልእዎ። ብመርፍእን ፈትልን ክርን ገይሮም ከኣ ሰፈይዎ። ደሓር ወዮ ተኹላ ተበራበረ። "እንታይ ደኣ እዩ ከቢዱኒ፣ ማይ ከኣ ጸሚኤ" በለ። ማይ ክሰቲ ናብቲ ጥቕኡ ዝነበረ ሩባ ከደ። እቲ እምኒ ስለ ዝኸበዶ ኣብቲ ሩባ ጠሓለ። ቀያሕ ቆቢዓ ናብ ገዝኣ ተመልሰት። ኣቦኣን ኣዲኣን ኣብ ደገ ጸኒሖም ተቐበልዋ። ቀያሕ ቆቢዓ ኩሉ ዘጋጠማ ንስድራኣ ነገረቶም። ነዲኣ ኸኣ፣ "እቲ ዝመኸርክኒ ስለ ዘይገበርኩ ኣይትሓዝለይ። ዳሕራይ መዓልቲ ከምኡ ኣይገብርን እየ" በለታ። ኣዲኣ ኸኣ ሕቑፍ ኣቢላ ሰዓመታ። ዝኸበርኩም ሰማዕትን ተኸታተልትን ተዓዘብትን፣ ናይ ሎሚ ጽሑፍ በዚ ተዛዚሙ ኣሎ። ኣብ ቀጻሊ ብኻልእ ጽሑፋት ክሳብ እንራኸብ፣ ንኹልኹም ዓበይትን ንኣሽቱን ሰላምን ጥዕናን ንምነየልኩም። ሮቤል ዮሃንስ ዛራ ካብ ሽወደን። ሰላም።